ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 13 ሚያዝያ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛሬ። ብቐንዲ ነጥብታቱ ክንፍልም። ፕሮጀክት ሕርሻ ከርከበት ኣብ ልምዓት ኣሕምልትን ፍረታትን ከካይዶ ዝጸንሐ ፈተነታት ይቕጽሎ ኣሎ። ኣብ ንኡስ ዞባ ዓረዛ ብርሰት ኣግራብ ዕቱብ ቆላሕታ የድልዮ ከም ዘሎ ተሓቢሩ። ኣብ ናቕፋ ተሳታፍነት ደቂ ኣንስትዮ ኣብ ትምህርቲ ንምሕያል ዓውደ ዘተ ተኻይዱ። ኣብ ሱዳን ሓድሽ ኣቦ ወንበር መሰጋገሪ ወተሃደራዊ ባይቶ ተመዚዙ። ለበዳ ሕማም ኢቦላ ኮንጎ ኣህጉራዊ ጥዕናዊ ስግኣት ከም ዘይኮነ ተገሊጹ። መራሒ ሰሜን ኮርያ ንዲፕሎማስያዊ ዝርርብ ሓውሲ ደሴት ኮርያ ናይ ግዜ መቓን ኣቐሚጡ። ኣርእስታት ዜና ትከታተሉ ጸኒሕኩም፣ ዝርዝራቱ ይስዕብ። ፕሮጀክት ሕርሻ ከርከበት ጎኒ ጎኒ እቲ ኣብ ትሕቲ ዲጋ ከርከበት ዘሰላስሎ ዘሎ መስኖኣዊ ልምዓት ኣብቲ ከባቢ ክፈሪ ዝኽእል ዓይነታት ኣሕምልትን ፍረታትን ብፈተነ ንምርግጋጽ ብዕቱብ ይሰርሕ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ኣካያዲ እቲ ፕሮጀክት ኣቶ ታደሰ ፍስሃየ ንኤሪና ኣብ ዝሃቦ ሓበሬታ፣ ክሊማዊ ባህሪ ናይቲ ከባቢ ኣብ ግምት ብምእታው፣ ነቲ ዝለምዕ ሕርሻ ካብ ጸሓይን ንፋስን ዝከላኸል ልዕሊ 30,000 ኣትክልቲ ተተኺሉ፣ ጽቡቕ ውጽኢት ይህብ ከም ዘሎ ብምጥቃስ፣ ኣተባባዒ ፍረ ከም ዝህብ ዝተረጋገጸ ጡጥ ኣብ 92 ሄክታር ይለምዕ ከም ዘሎ ኣብሪሁ። ብዘይካዚ፣ ክልተ ዓሌታት ቃንጫ ሽኮር ንፈተነ ኣብ 14 ሄክታር ከም ተዘርኡ፣ ልምዓት ባናና ንምትእትታው እውን ኣብ 5 ሄክታር ተተኺሉ ከም ዘሎ ብምጥቃስ፣ ኩሉ እቲ ዝካየድ ዘሎ ፈተነታት ጽቡቕ ውጽኢት ይህብ ከም ዘሎን ንዝቕጽል ዓበይቲ ስርሓት ባብ ዘርሑ ምዃኑን ገሊጹ። እቲ ናይ ፈተነ መደባትና ብኩሉ እዩ ዝቕጽል። ከም ዝረኣኹሞ በዚ ደቡብ ናይዚ ሕርሻ ኣብዚ ገምገም ናይዚ ቐላይ ከባቢ 7 ሄክታር ክልተ ዓይነት ፓራይት ቀይሕን ጻዕዳን ቃንጫ ሽኮር እውን ዘሪእና ኣለና። ኣዝዩ ጽቡቕ ደረጃ ምዕባለን ብቑልን ርከብ። ከም ዝረኣኹሞይ ጎኒ ጎኒ ናቱ እውን ኩሉ ነገር ደይንፍትን ተባሂሉ ባናና እውን ሕጂ ከባቢ 3 ሄክታር ተኺልና ኣለና። ገና ሕጂ ኸዓ ክንቅጽል ኢና። ከባቢ 2 ሄክታር ምሳ ከባቢ 5 ሄክታር ሕጂ ናይ ፈተነ ኣብዚ ሒዝናዮ ዘለና። ናይዚ ዓመት እዚ በዚ ሒዝና ንብገስ ኣለና። እቲ መደባትና ግን ቀጻሊ እዩ። ከርከበት ሃብታም መሬት፣ ብዙሕ ማይ ተኸዚኑ ዘሎ ቦታ፣ ዝተፈላለየ ኣትክልትን ኣሕምልትን እንዳፈተና ንርከብ። ኩሉ ዝፈተናዮ ከዓኒ ብዕዉት መንገዲ ይቕጽል ኣሎ። ተሳታፍነት ህዝቢ ኣብቲ ፕሮጀክት ንምርግጋጽ በብዓመቱ ዝተፈላለየ መደባት ክትግበር ምጽንሑ ዝጠቐሰ ኣቶ ታደሰ፣ ኣብ ሕርሻ ዝካየድ ስርሓት ልዑል ተወፋይነትን ዓቕልን ዝሓትት ስለ ዝኾነ፣ ምምሕዳራት ነቶም ናብኡ መጺኦም ክሰርሑ ዝደልዩ ኣቐዲመን እኹል ጎስጓሳት ከካይዳን ሓበሬታ ከስንቓን ተላብዩ። ኣብቲ ፕሮጀክት ዝነጥፉ ተጠቀምቲ ኣብ ዝሃብዎ ርእይቶ፣ ብዝተፈጥረሎም ናይ ስራሕ ዕድል ተመክሮ ከጥርዩን ኣብ መነባብሮኦም ምዕባለ ከምጹን ከም ዝበቕዑ ብምሕባር፣ ኣብ ቀጻሊ ባዕሎም ዝውንንዎን ዘልምዕዎን ሕርሻ ክህልዎም ስለ ዝደልዩ፣ እቲ ፕሮጀክት ዘድሊ ሓገዝ ክገብረሎም ተላብዮም። ኣብ ንኡስ ዞባ ዓረዛ ብርሰት ኣግራብ ዕቱብ ቆላሕታ የድልዮ ከም ዘሎ ተሓቢሩ። ወኪል ኤሪና ገብረሂወት ዮሴፍ ንዘዳለዎ ዜናዊ ጸብጻብ ኣዜብ ብርሃነ ከተቕርቦ እያ። ኣብ ዝተፈላለየ ከባቢታት ንኡስ ዞባ ዓረዛ ዝበርስ ዘሎ ጥንታዊ ኣግራብ ከምኡውን ዘይሕጋዊ መሸጣ ፈሓምን ዕንጨይትን ንምግታእ ውህደት ህዝብን ኣካላት መንግስትን ክዓዝዝ መዘኻኸሪ ቀሪቡ። ሓላፊ ምቁጽጻር ሃብቲ ገረብን እንስሳ ዘገዳምን ኣብቲ ንኡስ ዞባ ኣቶ ማሕሙድ ፍሌ ኣብ ዝሓለፈ ሸሞንተ ኣዋርሕ ጥራይ ኣስታት 500 ኩንታል ጥሉልን ንቑጽን ዕንጨይትን 65 ኩንታል ፈሓምን ብሕቡእን ቃልዕን ብዘይሕጋዊ መንገዲ ናብ ከተማታትን ሓውሲ ከተማታትን እናተጓዕዘ ኣብ ትሕቲ ቁጽጽር ከም ዝኣተወ ብምጥቃስ፣ ቅልጡፍ መግትኢ እንተዘይተገይርሉ እቲ ኩነታት ኣሰካፊ ከም ዘሎ ገሊጹ። 20 ሚእታዊት ናይቲ ዝተታሕዘ ዕንጨይትን ፈሓምን ካብ ንኡስ ዞባ ዓረዛ፣ እቲ 80 ሚእታዊት ድማ ካብ ዞባ ጋሽ ባርካ ብመካይንን መጽዓኛን ክሓልፍ ዝፈተነ ምዃኑ ዝሓበረ ኣቶ ማሕሙድ፣ ኣብ ንኡስ ዞባ ዓረዛ ምምሕዳራት ከባቢ ዓዲ ንፋስ፣ ዓዲ ውሰኽ፣ ዱግመሜት፣ ብህኑና፣ ገዛ ድንኩርን ምላድ ማንታን እተን ብርሰት ኣግራብ ዝረኣየለን ከም ዝኾና ኣብሪሁ። ካብ 2005 ክሳብ 2018 ኣብ 15 ዓድታት ንዝተራእየ ብርሰት ንምግታእ ዝተወሰነ ኣስታት 1 ሚልዮን ናቕፋ መቕጻዕቲ ኣብ ግዜኡ ንትግባረ ናብ ምምሕዳር ንኡስ ዞባ ቀሪቡ ከብቅዕ ክሳብ ሕጂ ዘይምትግባሩ እቲ ገበናት ንክቕጽል ጠንቂ ኮይኑ ከም ዘሎ ብምሕባር ድማ፣ ኣብ ልዕሊ ገበነኛታት ኣራሚ ስጉምቲ እንተዘይተወሲዱ እቲ ብርሰት ደው ክብል ከም ዘይክእል ኣሚቱ። ምምሕዳር ከባቢ ዓዲ በዛን ጻዕዳ ዓድን ብኣተሓሕዛ ከባብያዊ ጸጋታትን ዕቃበ ኣግራብን ብኣብነት ዝጥቀሳ ምዃነን ዝገለጸ ኣቶ መሓሙድ ፍሊ፣ ሃብቲ ገረብ ንኽስስን ህዝቢ ሚኒስትሪ ሕርሻ ንዘውጽኦ ሕጊ ብምኽባር ንቑጽ ዕንጨይቲ ክጥቀምን ገበነኛታት ናብ ሕጊ ከቕርቡን ተላብዩ። ማሕበር ስነ ቅመም ኤርትራ ምምዕባል ስነ ቅመም ንሃገራዊ ልምዓት ብዝብል ቴማ ትማሊ 12 ሚያዝያ ኣብ ኣዳራሽ ቤት ምኽሪ ንግዲ 10ይ ጉባኤኡ ኣቃኒዑ። ፕረዚደንት ማሕበር ኣቶ ዳንኤል ዘሚካኤል ኣብ ዘስምዖ ቃል፣ ዕላማ ማሕበር ዓውዲ ስነ ቅመምን ምስኡ ዝተሓሓዙ ስራሓትን ንምምዕባል፣ ኣብ ስነ ምምህርና ዓውዲ ስነ ቅመም ዝሰፍሓሉ ኩነታት ምልላይን ኣባላት ፍልጠቶም ዘስፍሕሉን ዓቕምታቶም ዘደንፍዕሉን ዕድላት ምፍጣርን ከም ዘጠቓልል ሓቢሩ። ኣቶ ዳንኤል ወሲኹ፣ እቲ ማሕበር ንሞያውያን ስነ ቅመምን ምስኡ ዝዛመዱ ዓውድታትን ብምጥርናፍ፣ ተረኦም ኣብ ምምዕባል ኢንዱስትሪታት ብዝለዓለ ክጻወቱ ባይታ ንምጥጣሕ ይሰርሕ ከም ዘሎ እውን ኣረዲኡ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ብወገኑ፣ ማሕበር ስነ ቅመም ኤርትራ ሒዝዎ ዝተበገሰ ምምዕባል ዓቕሚ ሰብ ዝርከቦም ብርክት ዝበለ ዕላማታት ሚኒስትሪ ትምህርቲ እውን ኣተኩሮ ሂቡ ከም ዝሰርሓሉ ኣብሪሁ። ኣብቲ ኣጋጣሚ ኤሌክትሮኒካዊ ጓሓፋትን ኩነታቶም ኣብ ሃገርናን ከምኡ እውን ንኣወጋግንኦም ዝምልከት መስርሓት፣ ዓይነታት መዓር ኣብ ሃገርናን ኣብ መዓር ዝርከቡ ንጥረ ነገራትን ኣክሪሊመድ ዝበሃል ኣብ ስራሓት ፕላስቲክ፣ ወረቐት፣ ቅመማት፣ ምፍዋስ ማይን ካልእን ዘገልግል ባእታን ክግበር ዘለዎ ጥንቃቐን ዝብሉ መጽናዕታዊ ወረቓቕቲ ብሞያውያን ቀሪቦምን ዘተ ተኻይድሎምን። ብዘይካዚ ኣብ ሃገርና ዝፈረየ ዝተፈላለየ ውጽኢት ኢንዱስትሪታት ንምርኢት ቀሪቦም። ማሕበር ስነ ቅመም ኤርትራ ኣብ 1993 ዝተመስረተ ኮይኑ፣ ልዕሊ 150 ኣባላት ኣለውዎ። ኣብ ናቕፋ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምሕያል ዝዓለመ ርእሰ መምህራን፣ ሱፐርቫይዘራት፣ መምህራንን ናይ ስራሕ መሻርኽትን ዝተሳተፎ ዓውደ ዘተ ተኻይዱ። ኣብቲ ንኡስ ዞባ ብርክት ዝበላ ኣብያተ ትምህርቲ ተሃኒጸን ግቡእ ኣገልግሎት ይህባ እኳ እንተለዋ፣ ብመንጽር ዝርግሐአን ክረአ እንከሎ፣ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ከኣ ብፍላይ ከምቲ ዝድለ ይስጉም ከም ዘየለ ሓላፊ ቤት ጽሕፈት ትምህርቲ መምህር ዓብዱላሂ ሳልሕ ገሊጹ። ንቕሓት ሕብረተሰብ ኣብ ትምህርቲ እናበረኸ ይመጽእ ከም ዘሎ፣ ዝያዳ ንምሕያሉ ግን ዘይሕለል ጻዕሪ ክቕጽል ምዃኑ ጠቒሱ ድማ፣ ኣካዳሚያዊ ብቕዓትን ውጽኢትን ንምሕያል፣ መምህራን፣ ርእሰ መምህራንን ኣገባብ ኣመሃህርኦምን ምሕደረኦምን ከመሓይሹን ዝምድናኦም ምስ ወለዲ ከሐይሉን ኣዘኻኺሩ። ተሳተፍቲ ብወገኖም፣ ገስጋስ ትምህርቲ ንምድንፋዕ ኣበርቲዖም ክጽዕቱ ምዃኖም ኣረጋጊጾም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ ዘስምዖ መዛዘሚ ቃል፣ ናብቲ ዝድለ ደረጃ ንምብጻሕ ውሁድ ጻዕሪ ክቕጽል ብምልባው፣ ጠንቂ ምቁራጽ ተምሃሮ ብግቡእ ተለልዩ ንምፍትሑ ክስራሕ ኣዘኻኺሩ። ኣብ ንኡስ ዞባ ዓዲ ቀይሕ ማሕበር ወለንታውያን ለገስቲ ደም ብምምስራት ወለንታዊ ልግሲ ደም ንምስሳን ጎስጓሳት ተኻይዱ። ኣብቲ ኣካላት ምምሕዳርን ሞያውያንን ዝተሳተፍዎ ጎስጓሳት፣ ኣካያዲ ስራሕ እቲ ንኡስ ዞባ ኣቶ ኪሮስ ገብረማርያም ንኣገዳስነት ልግሲ ደም ብሓፈሻ፣ ወለንታዊ ልግሲ ደም ድማ ብፍላይ መብርሂ ድሕሪ ምሃብ፣ ሰኣን ደም እትሓልፍ ትንፋስ ንኸይትህሉ ነፍሲ ወከፍ ነባሪ ኣበርክቶ ክገብር ጸዊዑ። ሓላፊ ህዝባዊ ጥዕና ኣብቲ ንኡስ ዞባ ኣቶ ክብሮም ሽማንጉስ ድማ ንዕላማታት ከምኡ እውን ጥቕምን ኣገዳስነትን ምቋም ማሕበር ወለንታውያን ለገስቲ ደም ከምኡ እውን መስርሕ ልግሲ ደም ዝምልከት ሰፊሕ መግለጺ ሂቡ። ሓላፊ ክፍሊ ላቦራቶሪ ሆስፒታል ዓዲ ቀይሕ ኣቶ ዑቕባ ገብርኤል ሃይለ ብወገኑ፣ ኣብ ምልጋስ ደም ዝጸንሐ ግጉይ ርድኢት ክእረም ብምትሕስሳብ፣ ተምሃሮ ኮሌጅ ከምኡ እውን ናይ ማእከላይን ካልኣይን ደረጃ ኣብያተ ትምህርቲ ደም ንምልጋስ ንዘርእይዎ ድልውነት ኣመስጊኑ። ተሳተፍቲ ኣብ ዝሃብዎ ርእይቶ፣ ምቋም ማሕበር ወለንታውያን ለገስቲ ደም ብሓባር ህይወት ብዙሓት ወገናት ምድሓን ስለ ዝኾነ ተረኦም ከም ዘበርክቱ ኣረጋጊጾም። ቀጺሉ ዝቐርብ ኣህጉራዊ ዜና እዩ። ድሕሪ እዛ ሓጻር መሰጋገሪት ክምለሰኩም እየ። ዜና ወጻኢ። ብ11 ሚያዝያ ምእላይ ፕረዚደንት ኣልበሽር ካብ ስልጣን ዝኣወጀ ኣቦ ወንበር መሰጋገሪ ወተሃደራዊ ባይቶ ሱዳን ሌተናንት ጀነራል ኣሕመድ ዓወድ ኢብን ዖፍ ክካየድ ዝቐነየ ህዝባዊ ምልዕዓል ስለ ዘየቋረጸ ካብ ኣቦ ወንበርነት ናይቲ መሰጋገሪ ወተሃደራዊ ባይቶ ብፈቓዱ ከም ዝተኣልየ ገሊጹ። ትማሊ 12 ሚያዝያ ብቴሌቪዥን ሱዳን ኣብ ዘመሓላለፎ መግለጺ ሌተናንት ጀነራል ኣሕመድ ኢብን ዖፍ ሌተናንት ጀነራል ዓብዱል ፈታሕ ኣልቡርሃን ንቦትኡ ብምትካእ ኣቦ ወንበር መሰጋገሪ ወተሃደራዊ ባይቶ ኮይኑ ከገልግል ከም ዘረከቦ ኣፍሊጡ። ሌተናንት ጀነራል ዓብዱል ፈታሕ ኣልቡርሃን እውን ቃለ መሓላ ክፍጽም ብቴሌቪዥን ሱዳን ተፈንዩ። ብዘይካዚ ሓለቓ ስታፍ ሰራዊት ሱዳን ኮይኑ ከገልግል ተመዚዙ ዝጸንሐ ሌተናንት ጀነራል ካማል ዓብዱል ማሕሩፍ ኣልማሒ እውን ብወለንትኡ ካብ ስልጣኑ ከም ዝወረደ እዩ ዝጋዋሕ ዘሎ። እዚ ከምዚ ኢሉ እንከሎ፣ ውድብ ሕቡራት ሃገራት ፕሬዚደንት ሱዳን ነበር ኣልበሽር ናብ ኣህጉራዊ ቤት ፍርዲ ክቐርብ ዘቕረቦ ጻውዒት መሰጋገሪ ወተሃደራዊ ባይቶ ሱዳን ነጺግዎ ኣሎ። ሌተናንት ጀነራል ኣሕመድ ዓወድ ኢብን ዖፍ ኣብ ዝሃቦ መግለጺ፣ ፕሬዚደንት ኣልበሽር ናብ ኣህጉራዊ ገበናዊ ቤት ፍርዲ ከም ዘይርከብ፣ ፈጺምዎ ዝበሃል ገበናት እንተሎ ድማ ብቤት ፍርዲ ሱዳን ከም ዝረአዩ ሓቢሩ። ኣብ ዝሓለፈ ኣርባዕተ ኣዋርሕ ንፕሬዚደንት ኣልበሽር ካብ ስልጣን ክእለ ዝጽውዕ ሰልፍታት ኣብ መላእ ሱዳን ክካየድ ከም ዝጸንሐ ዝዝከር እዩ። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎን ህይወት ልዕሊ 700 ሰባት ዝቐዘፈን ለበዳ ሕማም ኢቦላ ካብታ ሃገር ሓሊፉ ዝፈጥሮ ጥዕናዊ ስግኣት ስለ ዘየለ፣ ኣህጉራዊ ጥዕናዊ ስግኣት ተባሂሉ ክግለጽ ከም ዘይከኣል ውድብ ጥዕና ዓለም ብ12 ሚያዝያ ኣፍሊጡ። ብመሰረት ሰብ መዚ እቲ ኣህጉራዊ ውድብ፣ ዛጊት ብዝተገብረ መጽናዕቲ፣ እቲ ሕማም ኣብ ዝተፈላለዩ ከባቢታት ሰሜናዊ ዲሞክራሲያዊት ሪፓብሊክ ኮንጎ ኣብ ዝርከብ ከባቢታት ጥራይ ተሓጺሩ ከም ዘሎን ናብ ጎረባብቲ ሃገራት ኡጋንዳ፣ ሩዋንዳን ደቡብ ሱዳንን ከም ዘይለሓመን ክፍለጥ ተኻኢሉ ኣሎ። እቲ ኩነታት ግን፣ እተን ሃገራት ነቲ ሕማም ንምክልኻልን እንተተኸሲቱ ድማ ኣብ ዝሓጸረ እዋን ኣብ ትሕቲ ቁጽጽር ንምውዓልን ዘኽእለን ምድላዋት ከዕብያ ዘገድድ ምዃኑ ውድብ ጥዕና ዓለም ኣተሓሳሲቡ። ኣብ ወርሒ ነሓሰ 2018 ዝተኣወጀ ለበዳ ሕማም ኢቦላ ኣብ ዲሞክራሲያዊት ሪፓብሊክ ኮንጎ ኣቐዲሞም ካብ ዝተኸስተ ለበዳታት ናይቲ ሕማም እቲ ዝዓበየ ሰብኣዊ ክሳራ ዘውረደ ምዃኑ እዩ ዝሕበር። በቲ ኣብ ዞባታት ኪቩን ኢቱሪን ተኸሲቱ ዘሎ ለበዳ ብውሕዱ 1206 ሰባት ከም ዝተለኽፉ ክረጋገጽ እንከሎ፣ ካብዚኦም 764 ሞይቶም እዮም። ኣብ ዝሓለፈ ወርሒ ለካቲት ምስ ፕሬዚደንት ትራምፕ ዘካየዶ ርክብን ኣብ መንጎ ክልቲአን ሃገራት ክካየድ ዝጸንሐ ተኸታታሊ ርክባትን ፍረ ዘይምምጽኡ፣ ሓውሲ ደሴት ኮርያ ናብቲ ኣቐዲሙ ዝነበረ ናይ ምትፍናን መድረኽ ከይምለስ ዘስግእ ምዃኑ መራሒ ሰሜን ኮርያ ኪም ጆን ኡን ገሊጹ። ወግዓዊት መደበር ቴሌቪዥን ሰሜን ኮርያ ብ13 ሚያዝያ ኣብ ዘጋውሐቶ ዜናዊ መግለጺ፣ ፕሬዚደንት ኪም ኣሜሪካ እወታዊ ስጉምቲ ክትወስድ ክሳብ መወዳእታ ናይዚ ዓመት ክጽበ ምዃኑ ከም ዝሓበረ ኣፍሊጣ። ፕሬዚደንት ኪም ምስ ፕሬዚደንት ትራምፕ ተወሳኺ ቀጥታዊ ርክብ ከካይድ ፈቓደኛ ዝኸውን፣ ፕሬዚደንት ትራምፕ ኣብቲ ጉዳይ ዘለዎ ኣጠማምታ ምስ ዝቕይር ጥራይ ምዃኑ እዩ ሓቢሩ ዘሎ። ክልቲኦም መራሕቲ ኣብ ዝሓለፈ ወርሒ ለካቲት ኣብ ከተማ ሃኖይ ቪየትናም፣ ኣብ ወርሒ ሰነ 2018 ድማ ኣብ ሲንጋፖር ቀጥታዊ ርክብ ምክያዶም ይዝከር። እንተኾነ ግን፣ ሰሜን ኮርያ ዘለዋ ኒውክለሳዊ መደባት ከተቋርጾ፣ ኣሜሪካ ድማ ኣብ ልዕሊኣ ኣንቢራቶ ዘላ እገዳታት ከተልዕሎ ኣብ ዝብል ጉዳያት ኣብ ስምምዕ ክበጽሑ ስለ ዘይከኣሉ፣ እቲ ርክብ ካብ ዲፕሎማስያዊ ሃልኪ ሓሊፉ ዘምጽኦ ፋይዳ ከም ዘየለ እዩ ዝግለጽ። ፕሬዚደንት ትራምፕ ብ11 ሚያዝያ ምስ ደቡብ ኮርያዊ መዘንኡ ኣብ ከተማ ዋሽንግተን ኣብ ዘካየዶ ርክብ፣ ምስ ፕሬዚደንት ኪም ተወሳኺ ቀጥታዊ ርክብ ንምክያድ ዘለዎ ድልየት እኳ እንተገለጸ፣ ብወገን ፕሬዚደንት ኪም ግና እወታዊ ምላሽ ዝረክብ ከም ዘይመስል ተዓዘብቲ ይእምቱ። ቁጠባዊ ዕቤት ኣህጉር ኤስያ ምስ ናይ ካልኦት ክነጻጸር እንከሎ፣ ኣብ ቀዳማይ ደረጃ ከም ዝስራዕ ኣህጉራዊ ማዕከን ገንዘብ ማለት IMF ኣፍሊጡ። ብመሰረት ሓበሬታ እቲ ማዕከን፣ ቁጠባ ኤስያ ኣብ 2019 ከምኡ እውን 2020 ብገምጋም ብ5.4 ሚእታዊት ክዓቢ ከም ዝኽእል ተገሚቱ ኣሎ። ኣህጉር ኤስያ 60 ሚእታዊት ካብ ዕቤት ቁጠባ ዓለም ክሽፍን እንከሎ፣ ቻይና ንበይና ድማ 30 ሚእታዊት ከም እትሽፍን ጸብጻባት ይሕብሩ። ቻይና፣ ህንድን ደቡብ ኮርያን ብተዛማዲ ዝሓሸ ቁጠባዊ ግስጋስ ዘመዝግባ ዘለዋ ሃገራት ኤስያ እየን። ይኹን እምበር፣ ብደረጃ ዓለም ብሓፈሻ ኣብ መንጎ ቻይናን ኣሜሪካን ተፈጢሩ ዘሎ ንግዳዊ ዘይምቅዳው ድማ ብፍላይ ነቲ ዕቤት ብኣሉታ ጸልይዎ ከም ዘሎ ይግለጽ። ብሰንኪ እቲ ንግዳዊ ተርእዮ፣ መጠን ዕቤት ቁጠባ ዓለም ኣብ 2019 ከንቆልቁል ከም ዝኽእል ኣቐዲሙ ተኣሚቱ እዩ። ትማሊ 12 ሚያዝያ ኣብ ፓኪስታናዊት ከተማ ኩዌታ ብዝተፈጸመ ሽበራዊ መጥቃዕቲ ብውሕዱ 18 ሰባት ተቐቲሎም። እቲ መጥቃዕቲ ኣብ ዕሙር ናይ ዕዳጋ ቦታ ብምፍጻሙ ኮነ ኢልካ በርጌስ ንምህሳይ ዝዓለመ ምንባሩ ናይ ቀረባ ተዓዘብቲ ሓቢሮም። በቲ መጥቃዕቲ ህሱያት ዝርከብዎም ብውሕዱ 30 ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ብኣግኡ ተኣሚቱ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ ከባቢ ተደጋጋሚ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ጣሊባን ክኸውን ከም ዝኽእል ግምታት ኣሎ። ናይ መወዳእታ ዜና። ቻይናን ማሌዥያን ኣቋሪጸንኦ ዝጸንሓ መስርሕ ህንጸት ዘራኽበን መስመር ባቡር ምድሪ ዳግም ንምጅማር ኣብ ምርድዳእ በጺሐን። እተን ሃገራት ነቲ ካብ ምብራቓዊ ሸነኽ ማሌዥያ ዝብገስ 688 ኪሎ ሜተር ዝንውሓቱ ፕሮጀክት ኣብ ጉዳይ ባጀት ስለ ዘይተሰማምዐን ወንዚፈንኦ ጸኒሐን። ሰብ መዚ ክልቲአን ሃገራት ብ11 ሚያዝያ ኣብ ዘካየድዎ ርክብ ነቲ ፕሮጀክት ንምስራሕ ኣቐዲሙ ዝተተመነ ኣስታት 20 ቢልዮን ዶላር ናብ 11 ቢልዮን ዶላር ክወርድ ተረዳዲኦም። በዚ ድማ እቲ ኣብ ንግዳዊ ምልውዋጥ ቻይናን ማሌዥያን ኣገዳሲ ተራ ክጻወት ከም ዝኽእል ዝግለጽ መስመር ኣብ ቀረባ መጻኢ ዳግም ክጅምር ምዃኑ ሚኒስትሪ ጉዳያት ወጻኢ ቻይና ኣፍሊጡ። እቲ ዝዓበየ ክፋል ወጻኢታቱ ብቻይና ከም ዝዕመም ዝተሓበረ ፕሮጀክት ንተበግሶ ሓደ ቅናት ሓደ መገዲ ንቕድሚት ዝደፍእ ምዃኑ ክኢላታት ቁጠባ ኤስያ ይገልጹ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ቀዳም ዝተዳለወ ዕለታዊ ዜና ስፖርት እንሆ። ተቐዳዳማይ መትከል ኢዮብ ምስ ክለቡ ተረንጋኑ ብምዃን ዝሳተፎ ዘሎ ናይ ርሑቕ ምብራቕ ኤስያ ዝዓበየ ናይ ቅድድም ብሽክለታ ውድድር ዝኾነ ቱር ላንካዊ ትማሊ ብናይ ሻብዓይ መድረኽ ውድድር ቀጺሉ። ኣብዛ መድረኽ እዚኣ ተቐዳደምቲ 106.8 ኪሎ ሜትር ሸፊኖም። ዳርጋ ዝበዝሑ ተቐዳደምቲ ድማ ብሓባር ክሳብ ፍጻመ ክበጽሑ እንከለዉ፣ ተቐዳዳማይ ክለብ ሰለ ኢጣልያ ሲሞን በብላኳ ንውድድሩ ብ2 ሰዓት 17 ደቂቕን 59 ካልኢትን ብምዝዛም ክዕወተሉ እንከሎ፣ መትከል ድማ ዝኾነ ግዜ ከይከሰረ ኣብ መበል 29 ተርታ ተሰሪዑ። ክሳብ ሕጂ ብመሰረት ተኻይዱ ዘሎ ውድድራት መራሒ ዘሎ ናይ ክለብ ሳፑራ ቤንጃሚን ዲያባል እዩ። ዲያባል ብ26 ሰዓት 58 ደቂቕን 11 ካልኢትን ኣብ መሪሕነት ዝርከብ ክኸውን እንከሎ፣ ካብ ክለቡ እቲ ዝበለጸ ውጽኢት ሒዙ ዘሎ መትከል 4 ደቂቕን 6 ካልኢትን ድሒሩ ኣብ መበል 16 ተርታ ተሰሪዑ ኣሎ። ዙር ላንካዊ ሎሚ ክዛዘም እዩ። እዚ ከምዚ ኢሉ እንከሎ፣ ኣብ ስጳኛ ምስ ክለቡ ዳይሜንሽን ዳታ ኮይኑ ኣብ ናይ ወርልድ ቱር ደረጃ ዘሎ ውድድር ዝሳተፍ ዘሎ ኣማኑኤል ገብረ እግዚኣብሄር ትማሊ ኣብ ናይ ሓምሻይ መድረኽ ውድድር ካብ ዕዉት 22 ደቂቕን 6 ካልኢትን ድሒሩ ኣብ መበል 107 ተርታ ተሰሪዑ። ኣማኑኤል ኣብዚ ውድድር እዚ ኣብ ሓፈሻዊ ግዜ ካብ መራሒ ኢማኑኤል ቡችማን ናይ ክለብ ቦራ ሃንግሾር 23 ደቂቕን 11 ካልኢትን ድሒሩ ኣብ መበል 4 ተርታ ይርከብ። ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።